مباركس كمتي أو شطنا زلوا حرانة كمتنا أخنا سميع خلنا خا كلنا بحبار عاودنا كنجرة الله هو كم واحد سامسكون ما في معشتنا جمر والله باجون بجان وطع حزبنا وطع حزبنا وطع حزبنا وطع نايو وطع نايو نحنا مش حزبنا مش حزبنا كيسد سبعة مسارات يبكي ياكل نحنا مش حزبنا ليلنا عدي እዚህ አብጎደናታት አዲስ አበባ እዩ ትሪኦ ደለኹም እዚ ብሙሉ ስደተኛ ተኣኪቡ ዘሎ ካብ ኩሉ ሃይማኖታት ዝተዋፅአ ኮይኑ ናብ ቀርኒ ኣፍሪካ እዩ ዝኸይድ ዘሎ መሳዩ ትምህርቲ መሳዩ ህዝቤታ ኤርትራውያን ብመትርንበር ብሕጊ ይመሓደሩ የለውን ወጣ ህዝብና ወጣናዩ ጋዜጠኛታት እዮም ተዓዲሞም ዘለዉ ናይ አልጀዚራ ቢቢሲ ሲኤንኤን ዝተፈላለያ ጋዜጠኛታት ሚድያ ተረኺቦም ዘለዉ ማለት እዩ ዝኸበርኩም ኣብ ላይቭ ኮይንኩም ትከታተልዎ ዘለኹም ነዚ መደብ እዚ መደብ ዝኸይድ ዘሎ ናብ ናይ ቀርኒ ኣፍሪካ ቤት ፅሕፈት ንሪኦ ዘለና ናብኡ ንምብፃሕ እዩ ዝኸይድ ዘሎ ዝኽሉ ህዝቢ ብዙሕ ስደተኛ እዩ ተኣኪቡ ነቲ ገህሰት ኣብ ርእሲ ሃይማኖታት ዝካየድ ዘሎ ብድምፁ ዘስምዕ ዘሎ ማለት እዩ መሰልዩ ትምህርቲ መሰልዩ እምብል ምልኪ እዋን ፍትሒ ቀስበል ቦሎ ቢልባርነት እዋን ዓርነት حيرنتنا حجي بنا نحنا أبكون اسمنا ياكل سغاي موت فرحي رعدي ياكل مغول بارنت ياكل مغول بارنت حزب حجنا كاتانا بستاي زغيد زلون اب حبرة افريكا بيت صحبتيو
ዝኸይድ ዘሎ ብዙሓት ስነ ጥበበኛታት ኣሰኒድ ሰለሞን ሰልፊ ይኸዱ ኣለዉ ዓፈና ምስዋር ደው ይበል አፍሪካዊ ሕብረት ንጉዳይ ህዝቢ ኤርትራ ኣቓልቡ ይሃብ ሓድነታት ማዕርነታት እምነታትና ንሓዋሩ ንዘላለም ክነብር እዩ እምቢሉ ፍልላይ